ሰላም ሰላም ተኸታተልትና፣ እዚ ኣቲራ ቲቪ፣ እንኳዕ ብሰላም መጻኹም እናበልና፣ ሎማዓንቲ ሒዝናልኩም ዝመጻና ዓለም ዋንጫ ስለ ዝቐረበ ብዛዕባ ኩዕሾ ንእሽተን ተወሰነ ሂንት ሂንት ክህበኩም እየ። እና ላይክ እና ሼር ሰብስክራይብ ምግባርኩም ኣይትረስዑ። እሽካብ ሽዑ ሓቢርኩምና ጽንሑ። እና ኣብ ዓለምና እቲ መገረምቲ ዝበሃሉ ነገራት ሓደ ክልተ ክጠቕሰልኩም እና ካብ ኣብ ዓለምና እቶም ኮኸባት ዝበሃሉ፣ ኣብ ዓለምና እቶም ብሉጻት ዝበሃሉ ሰባት ኣብ ስኬት ወይ ድማ ኣብ ውድቀት ዘለዎም ርድኢት እየ ከረድአኩም ደልየ ሎማዓንትና። ብዛዕባ ሮናልዶ እና መሲ እየ ክገልጸልኩም። ቁጽሪ ሓደ ካብ ዓለምና ሪጎረ ብምስሓት ቁጽሪ ሓደ ማለት እዩ መሲ እዩ፣ 30 ፔናልቲ ብምስሓት ማለት እዩ። ቁጽሪ ክልተ ለለ ዝተቐመጠ ሮናልዶ እዩ፣ 25 ፔናልቲ ብምስሓት ማለት እዩ። ኣብ ዓለምና እዚ ሓደ ብጣዕሚ ኣገራሚ ዝበሃል ነገር እዩ። እና ብኻሊእ ገጽ ትሪኦ ተለኻ ለለ ብጣዕሚ ኣብ ቁጽሪ ሓደ ላቐመጥናዮስ ሮናልዶ ቁጽሪ ሓደ ፔናልቲ ብምእታይ ካብ ዓለምና ቁጽሪ ሓደ እዩ ተቐሚጡ። ፔናልቲ ብምእታይ ማለት እዩ። ብምስሓት ካልኣይ፣ ብምእታይ ቀዳማይ እዩ ማለት እዩ። መሲ ለለ ካልኣይ እኒአ እና መብዛሕትኦም ሕዚ ፔናልቲ ዝወቕዕሉ፣ በተለይ ክርስቲያኖ ሮናልዶ ልዕሊ 150 ፔናልቲ ወቒዑ ኣእትዩ እኒኦ ማለት እዩ። መበል ካልኣይ ላቐመጥናዮ ለለ ሊዮነል መሲ እና መሲ ለለ ልዕሊ 100 ዝኾን ዝኣክል ፔናልቲ ወቒዑ ኣእትዩ። ኣብ ዓለምና ኣዝዮም ብሉጻት ሰባት እዮም ሞኪሮም ተሳኺዕሎም፣ ሞኪሮም ወዲቖም እዮም ላብዚ ደረጃ እዚ በጺሖም እና ናዚኦም ብሉጽነት እዩ ዘርእየካ። ብኻሊእ ገጽ ለንሪኦ ኣብ እንግሊዝ ፕሪምየር ሊግ እየ ክወስደኩም እና ብዙሕ ግዜ፣ ብዙሕ ግዜ ብጣዕሚ ማለት እዩ ልዕሊ ሸውዓተ ሻዕ ኣብዚ ውድድር ቶርናመንት ኣብ 20 ዘለዋ ክለባት ካልኣይ ግዜ ብዙሕ ግዜ ብምውጻእ ማንቸስተር ዩናይትድ እዩ ኣብ እንግሊዝ ፕሪምየር ሊግ ቀዳማይ እና ልዕሊ ሸውዓተ ግዜስ ካልኣይ፣ ካልኣይ፣ ካልኣይ ኮይኑ፣ ካልኣይ ኮይኑ እዩ ወዲእዎ እና ብጣዕሚ ብዙሕ እዩ። ሸውዓተ ሻዕ ዝኣክልስ ካልኣይ፣ ካልኣይ ላወጻኻ። ብጣዕሚ ዝገርመኩም ግንስ በተጻራሪ ኢልና ንኸድ ተለና ብ1992 ኣቆጻጽራ ፈረንጂ ማለት እዩ። ጎርጎሮሳውያን ኣቆጻጽራ ትኸውን ተሎ፣ እዚ ኣቆጻጽራ እሱ እንግሊዝ ፕሪምየር ሊግ ተባሂሉ ካብ ዝስየም ልዕሊ 10 ግዜ፣ 13 ግዜ ዋንጫ ዝወሰደሉ ማንቸስተር ዩናይትድ እዩ እና ኩሉ ግዜ ትሞክር። ምስ ሞከርካ እዩ እቲ ስኬት ዝመጸና። ድሕሪ ውድቀት እዩ ስኬት ዝበሃል ወይ ድማ ሳክሰስፉል ንብሎ እና። ብኻሊእ ገጽ ለለላ ኣብ ሳልሳይ ደረጃ ዝሓዝክዎ መንገዲ ለለ ክወስደኩም ላብ ስፔን እየ ክወስደኩም። ኣብ ስፔን መን ይመስለኩም ልዕሊ ቁጽሪ ለይብሉ ቀይሕ ካርድ ዝወጸ? ፍሉጥ እዩ፣ ሓደ ተጫዋቲ እዩ እሱ። እና ብጣዕሚ ዝገርመኩም ኣብ ብሄራዊ ቡድን ቀይሕ ወጺኡካ ይፈልጥ እዩ። ኣብ ክለቡ ግን ልዕሊ 1000 ግዜ ቀይሕ ካርድ ዝወጸ እዩ። ኣብ ዓለምና ዶ ካብዞም ብሉጻት ለሎ ቶፕ 10 እሱ እኒአ እዩ። እና እዚ ሰብ እዚ ራሞስ ይበሃል፣ ሰርጂዮ ራሞስ ይበሃል። ስፔናዊ ተጫዋቲ እዩ። እና ኣብ ማድሪድ ዝተወለደ ሰብ እዩ። እዚ ሰብ እዚ ኣብ ስፔን ልዕሊ ብዙሕ ግዜ ቀይሕ ብምውጻእ ቀዳማይ እዩ። ብዙሕ ፋውላት ብምስራሕ ማለት እዩ። ብጣዕሚ ዝገርመኩም ኣብ ስፔን ታሪክ ለለ ምርጥ ዝበሃል ተኸላኻሊ ወይ ድማ ብጣዕሚ ልምነይሉ ወይ ድማ ልምክሕሉ ተጫዋቲ ተባሂሉ ሰርጂዮ ራሞስ እዩ እና ኩሉ ሻዕ ድሕሪ ውድቀት እዩ እና ስኬት እዩ ንብሎ ኣለና። ለይሞከርካ ስኬት የመጽእ፣ ለይሞከርካ ሳክሰስ የመጽእ። ኩሉ ሻዕ፣ ኩሉ ሻዕ ዝብለኩም ኣብ ነገራት ተሞኪርካ እዩ 1% ተደራሪቡ 100% ልመጽእ እና ኩሉ ግዜ እዞም ዝሞክሩ ሰባት እዮም ውድቀት ዝበዝሖም እና ድሕሪ ውድቀት እዮም ላስተኻኸሉ፣ ላስተኻኸሉ ናብ ስኬት መንገዲ ዝመጹ። እና እዚ እዩ እዘን ዓለም ዋንጫ ተተሓሓዛ ኢለ ለምጸኹልኩም። ባይዘወይ ኣብ ዓለም ዋንጫ ታሪክ ብዙሕ ግዜ ማለት ብዙሕ ግዜ ሰለስተ ግዜ ንዓለም ዋንጫ ኣደራሪቡ ዝወሰደ ፔሌ እዩ። ብሕታዊ ሰለስተ ዋንጫ ንዓለም ዋንጫ ዝወሰደ እና ምናልባት እዚ ዝመጹ ወጣታት ንሪኦም እና ምናልባት ናይ ታሪክ ተኸተልቲ ወይ ኣበልቲ ምናልባት ትኾኑ ንሪኦ። ዞሮ ዞሮ ኣብ ንዓለም ዋንጫ ሕዚ ዝግበር መንገድታት እኒኤ። ለኣና እኳ ተጻራሪ ሰዓት እንዲ ግን ኣብ ብሉጻት ዝበሃሉ ሓደ ሓደ ንዓለም ዋንጫ ቲክ ቲክ ላግበርኩ ክነግረኩም እየ። እና ንዓለም ዋንጫ መን ግምትኩም ኢኹም ተቕምጡ? ድሕሪ ሽዱሽተ መዓልቲ ንዓለም ዋንጫ ይካየድ ኣሎ እዩ፣ ክጅምር እዩ። ኣብ ሜክሲኮ፣ ካናዳ እና ኣሜሪካ እየን ብሓባር ኮይነን ዘዘጋጅዮ። እና ግምትኩም ኣብ ኮመንት ኣቕምጡለይ። ካብ ዝቐጻሊ ንጋነ በተለይ በተለይ ስፔን፣ ፈረንሳይ፣ ፖርቹጋል ብጣዕሚ ከቢድ ቲም እዩ። ኣነ እኳ ናይ ብራዚል ቲፎዞ እየ ኣጋጣሚ ኮይኑ። እና እስቲ ናይኹም ክወስድዎ እንትደልዩ ክለባት ለለ እስቲ ኣብ ኮሜንት ጸሓፉለይ ኣቐምጡለይ ኢኹም። እዚ ፕሮግራም እዚ ስፖንሰር ዝገበረለይ ብላክ ስታር ፋሽን ብጣዕሚ እናመስገና። ብኣቴራ ቲዩብ ኢልኩም ተኸይድኩም ብጣዕሚ ዲስካውንት እኒአኩም እዩ። ብላክ ስታር ኣብ ቀዳማይ ወያነ ከባቢ ኣብ ባዶ ኣፍሮ ኣብ እግሪ ኣቢሲንያ ባንክ ጎኒ እዩ ዝገና። ሼርና ላይክና ሼር ሰብስክራይብ ምግባርኩም ኣይትረስዑ። ሽካብ እዚ ዝጸናሕኩም ምሳኹም ዝጸናሕኩ ኣነ ኣቴራ እየ። እና እዛ ኣቴራ ቲዩብ ለሽ ካብዚ ላይክ ለይገበርኩም ላይክ ግበሩ፣ ሼር ለይገበርኩም ሼር እናገበርኩም፣ ሰብስክራይብ ለይገበርኩም ሰብስክራይብ እናገበርኩም ንቐጻሊ ሒዘልኩም መጽእ ኣብ ኮመንት ታሕቲ ጽሓፉለይ ኢኹም። እና እስካብ ቀጻሊ ንገናኝ። ሰላም ለዓለም ይኹን።